سلام ناي أرمانا سريس بيتسب لما عنتون وينس دي استسيمت لبنت التالت فيلمي كان أي كفال حزنا رقم مسينا لنا نسقم مون كم تناي كل جزء لايك شير سبسكرايب إنا قبركم ناي كل جزء حق ما يفلينا ريتو انتهى ليكمون أبكم انتا كافلنا قال أي خفال كجمر كله اتبري اتا بوليس انت خفتو اتو مويت استبها لروان بخمستا آتي كل تيام نعو مصر أيوو أزيم كان مسنبادو مستلعالة اتزكناون زولو نقر انتاي كم زخوانا كردو ماي كالن دحر اتخونتات نابقوال كلاسا إني دي كيدا سل روان تحتا إني دكعا روان مالت زخوانا يخون عرك زي بلون مدنا قر مخان ترأي زفلت انت خوناقن كمان من العال سلناتو سوزي حابريتا كهبك زخل اتحابير وزنبر جافيري لا تملسلا مشاتون وينستي درست الناس حافت انها الليت هاندبت نايروان سئل ترئيمو تخرت انت قبرلو ابتسالي حدش زخوانا نقر تستوعل بسبحيت نقهو نابرس ممهرات خيدمو نروان كترخبو كم اتدلت نقرا انت خوناقن اتارس ممهر ايفك ادن مسبلتا روان كابت بيت مرتكم استباررن لما عنتي كابت بيت مرتكم زوات نقرا مسواتها حيزا اتارس ممهر كاب مدبنيات مرتا وزائي كاب استفلالي نايت بمنقصقات زقبر قجلتات حدا مرج أنا ختحوسهم تنقرا اتارس ممهر كل جزء بتخرت نعا أتراي كم تكتاتلا بزقبات تفلت نبرت نمكتتال كمتشياون أب حدا قجل نغتاات تقددا مجمرا كيدا نابتناي بيان كابار كريست مرحو ناي موزيكا قجلة تقوبنيو انت خوناقن اتقجلة بزقبا امسستو علتو نقرات كم تنسات حاسبا يكونلان كابزن دحر نابت بجافير زمراح استزدر بي قجلة تمرح جافيرون ابناتو قجلة وشت انتخون انت عين سباي كتر كم زلوا بزقبا يتانققا اب كيد النققرمون وينستي نجافير سلروان تحاتو نسو خعا روان اب مجمرا يواه زنبرا انتخون اب كزا كيدقن باريئو ازينا خاف امسي يلي ملسلا كابزن دحر جابير نعاء تايلرنا أبالاتو حديشت أبالات انتآتيو كم زسأل أمس نقرا بزقبا كاباتهم نخطر حقي نقرا نساقن ننققر شلاليلا كاب إيدو اتقست تقبيلا نابلع لبهم دربيا علي ما تهارما جابيرون ازرئي بمقرم سقطا يمرس كابزن دحرش لناينه بمرباح نابز مهارلو حمر نابز بهالكلاب تخيل انت خونا قنابو مسبسحت ابت كلاب حادق العطراي نبرا شمون تايجن انتخون اتكلاب نبحت يزمرحو مخنياتو نابزي بوتا ما ننفوتي كمسا يخلن تينقون نابت بوتا بحبو انت مسا تاينجن وينستي تقراري بمنا تنقاقر يرئيهم كابوتينغ نوينستي مسؤول نابز خونا بوتا انك تخيدي حتى وينستي ون تخاتيلاتو كيدا نروان ترئيو روان سانتو اتقليلو كابت بيت مرتنا خدا نبرا قريبا انت ناقرو دما كابت نايت مالي فيليب زبالة ملكوعو نوينستي بهدآت كنقاقرا يجمر تسنابيتوا مسكادا وينستي نعو نككتاتلو نتينغ تأززو روانون نابتناي بابر بوتا مسبسحة ناب شقاقياتي انت خوناقن تماريسو انت وصء ابكا كندروان تغير زوص اسب عبي سبعي نبرا تينقون روان حاندبت كابتو بوتا كميلو كملتو كم زخالة كردو اي كالن دحرس توسنك زئت سب دقيمو انا رأنايو يغيرمو ناب حقنيا مننتو يملس نسا دما فسيمنا زي تسبنايا اتارس ممهر نبرت تينقون ناب وينستي تماليسو مسيئو روان كابتو شقاق عملتو اللي كم زخدن نابي كم زتفاون زي مفلاتو ينقرا ابتو شعق زي وينستي ازي حريقات تصرفو بزا انفت دما ابتناي تمرت كفلا جزي جافير نوينستي مسؤكف نختبلي حتى نسو دما زخونا يخون استسأل سئلي نبس نخسرع زقبر حايلي تواهي بوايو ولاكو اي ساخ علو نوينستي بخلتو كمار خانا فتنا نبرا ازي كم جيلنا هالي اتمرماري قلبي حزو نمرمرنا بچاكا يخير تايلر ون فريحو سلقت چاكا دحننت تفلت دخايلو يحاتو نسجن اتحتو كم ملاس نلعلي سقطا يمرز امو بمتكو نتايلر مست سايكاتريست حاكيمو انتاي كم زقبرا يحاتو اتارس ممهر دحرنا يروان موت نتايلر رخيبا
ምስቲ ሳይካትሪስት ሓኪም ዝተናገሮ ነገር ኩሉ ምስጢር ገይሩ ንክሕልዮ ተጠንቅቆ ነበረት። ስለዚ ስለ እቲ ሕክምና ንኣቦኡ ዝኾነ ዓይነት ሓበሬታ ክነግሮ ፈቃደኛ ኣይኮነን። ኣቦኡ ከዓ ብሕርቃ ናብቲ ጫካ የመርሕ። ኣብ ተመሳሳሊ ሰዓት ዌንስደይ ነታ ርእሰ መምህር ንምዝንጋዕ ኣብ ናታ ቦታ ንዓርካ ናብቲ ሃመርስ ናይ ንህቢ መራብሒ ክለብ ትሰዳ እሞ ንሳ ድማ ናይ ሩዋን ሞት ሓበሬታ ንምርካብ ናብቲ ጫካ ተመርሕ። እቲ ጫካ እናመርመረቶ እናሃለየት ሃንደበት ሓደ ሰብ ዓፊኑ እንድሕሪት ይጎታ ሰንቢዳ እንትርእዮ ታይለር ነበረ። ንሱ ከዓ ካብቲ ኸልቢ ሒዙ እቲ ከባቢ ዝምርምር ዘሎ ኣቦኡ ዓይኒ ከም ልጣ ከም ዝኾነ ይነግራ። ታይለር ንሩዋን ዝቐተሎ ምናልባት እቲ ሸይጣን ኣቦኡ ክኸውን ይኽእል እዩ ኢሉ ጠርጢሩ ብሕቡእ ክከታተሎ ከም ዝጸንሐ ይነግራ። እቲ መርማሪ እውን ካብቲ ቦታ ምስ ከደ ክልቲኦም እቲ ጫካ ምፍታሽ ይቕጽሉ። ዌንስደይ እውን ከም ኣጋጣሚ ናይ ሩዋን መነጽር ወዲቑ ትረኽቦ። ልክዕ ብኢዳ ምስ ነኽአቶ ሃንደበት ራእይ ክረኣያ ይጅምር። ሩዋንና ዣቪር ብሓያል እናተባኣሱ ነበሩ። ብምቕጻር ሩዋን ብናይ ኣዲኡ ኢድ ዝተሰርሐ ሰማያዊ መጽሓፍ ሓደ ገጽ ናይቲ መጽሓፍ ቀዲዱ እናወሰደ ትርእዮ። ይኹን እምበር እቲ ስእሊ ዘይተማልአ ስለ ዝኾነ እቲ ፍርቂ ናይቲ ስእሊ ኣብቲ ሰማያዊ መጽሓፍ ተሪፉ እዩ። ዌንስደይ እውን ካብቲ ጫካ ምስ ተመልሰት ናብቲ እንዳ መጽሓፍ ከይዳ እታ መጽሓፍ ክተተኣላልሻ ትጅምር። ኣብቲ ሽዑ ሰዓት እታ ናይ ስነ እጽዋት መምህር ናብኡ ትመጽእ። ዌንስደይ እውን ኣብ ስእሊ ስለ ዝረኣየቶ ምሽጥራዊ ምልክት ተሓታ። እታ መምህር ድማ እዚ ምልክት ቅድሚ ብዙሕ ዓመታት ተዓጺ ዝነበረ ናይ ሼድ ዝተባሃለ ናይ ቀደም ናይ ተምሃሮ ሕብረት ከም ዝነበረ ትነግራ። ካብዚ ንድሓር እታ መምህር ኣብቲ ክፍሊ ዝሃበቶም ናይ ሕቶ መልሲ ከም ዝተደነቐት ትነግራ። እታ መምህር ብናይ ዌንስደይ ስብእና ኣዝያ ዝተደነቐት ትመስል። ቅድሚ ምኻዳ እውን ንዌንስደይ ምስ ዝኾነ ሰብ ክትነጋገር ስትደሊ እንተኾይንኪ ብዘይ ምንም ስግኣት ናባይ መጺኺ ክትነጋገር ንትኽእል ኢኺ ኢላ ትነግራ። ብድሕሪኡ ዌንስደይ ደጊማ እቲ መጽሓፍ ንምእላሽ ናብቲ ናይ እንሩዋን ዝኣረገ ክፍሊ ማለት እውን ኣብዚ ሕጂ ዣቪር ዝነብረሉ ክፍሊ ከይዳ እቲ መጽሓፍ ኣልሻ ንምርካብ ትፍትን። ብዙሕ ከይጸንሐ ዣቪር ናብቲ ክፍሊ ተመሊሱ ይመጽእ። ዌንስደይ እውን ገና ከይረኣያ ምስቲንግ ትሕባእ። ድሕሪ ቁርብ ጻንሒት ቢያንካ እውን ናብቲ ክፍሊ ትመጽእ። ቢያንካ እና ዣቪር ኣብ ሓደ ወቕቲ ፍቑራት እዮም ነይሮም። እንተኾነ ግን ካብ ዕለታት ሓደ መዓልቲ ቢያንካ ናይ ምፍዛዝ ሓይላ ኣብ ልዕሊ ዣቪር ብምጥቃማ ሓሪቑ ክፈላለዩ ይኽኢሎም እዮም። ቢያንካ ሕጂ እውን ንዣቪር ዋላ እኳ እንተፈተየቶ ዣቪር ግን ንዌንስደይ ዘለዎ ስምዒት እናወሰኻ ብምምጽኡ ተጨኒቑ እዩ ዘሎ። ቢያንካ ከዓ ንዣቪር ንዌንስደይ ምእንታን ክጸልኣ ዝተኻእላ ነገር ኩሉ እናገበረት እያ። ይኹን እምበር እቶም ናይ ጽላኣት ንግግራ ኣብ ናይ ዣቪር ልቢ ብዙሕ ተጽዕኖ ኣይፈጠሩን። ዌንስደይ እውን ኩሉ ንግግሮም ተሓቢኣ እናሰምዐቶም ነበረት። ቢያንካ ኣብቲ ዝቕጽል ዝካየዱ ውድድር ንናይ ዌንስደይ ዓርካ ኤኒድ ብምስዓር ንዌንስደይ ርእሳ ክተድፍኣ ከም ዝሓሰበት ትነግሮ። ዌንስደይ እውን ናብ ክፍላ ምስ ተመልሰት ንኤኒድ እናበኸየት ትረኽባ። ኤኒድ ካብቶም ናይ ጉጅለ ኣባላት ሓንቲ ቆልዓ ሃንደበት ሓሚማ ካብቲ ውድድር ከም ዝወጸት ትነግራ። ዌንስደይ ከዓ እዚ ኩሉ ነገር ዝግበር ዘሎ ብቢያንካ ምኽንያት ከም ዝኾነ ይርድኣ። ስለዚ ንቢያንካ ብዝግባእ ትምህርቲ ንምሃብ ብምውሳን ኣብ ከክንዲ እታ ቆልዓ ንሳኣታ ንኽትወዳደር ናብ ናቶም ጉጅለ ተኣቲ። ብጽብሒቱ እቲ ናይ ዋንጫ ውድድር ይጅመር። እዚ ውድድር ከዓ ነቲ ህቡብ ደራሲ እቲ ውድድር በብዓመቱ ዝካየድ ኣብቲ ቤት ትምህርቲ ውሽጢ ኣዝዩ ህቡብን ተፈታይን ውድድር እዩ። ኣብቲ ውድድር ዝሳተፉ ጉጅለታት መጀመርያ እቲ ቃላይ ብጀልባ ተሻጊሮም ናብቲ ጫካ ብምእታይ ናይቲ ጉጅለኦም ባንዴራ ካብቲ ዝተሓበአሉ ኣልሸም ምምጻእ እዩ። ኣዝዩ ዝገርም ነገር ድማ ኣብዚ ውድድር እዚ ዝኾነ ዓይነት ሕጊ ብዘይ ምንባሩ እዩ። መጥቃዕቲ ምፍጻም፣ ምጭብርባርን ዝመሳሰሉ ሓደገኛ ተግባራት ምግባር እውን ይፍቀድ እዩ። ቢያንካ ከዓ እዚ ኩሉ ነገር ተጠቂማ ብምጭብርባር ናይቲ ውድድር ዋንጫ ንዝሓለፉ 2 ዓመታት ሰዓሪት እያ ነይራ። ኣብቲ ሽዑ ግዜ ቢያንካ ስዒራ እቲ ዋንጫ ንምውሳድ ሙሉእ ብምሉእ ተዳልያ እያ። ናይ ሲረን ሓይሊ ዘለዎም ቆልዑ ኣብቲ ማይ ውሽጢ ከም ሰባት፣ እዚ ማለት ከም መርሚድ ናይ ምሕምባስ ሓይሊ ስለ ዘለዎም ቢያንካ ካብቶም ናይ ሲረን ጉጅለ ኣነታ ሓደ ብምልኣኽ ነቶም ናይ ቫምፓይራት ጉጅለ ጀልባ ኣብቲ ቃላይ ንኽትሰጥም ትገብር ነበረት። ኣብዚ ሕጂ ድማ ናይ ምስጣም ተራ ናይ ዌንስደይ እዩ።
እንተኾነ ግን ዌንስደይ ቀዲማ እዚ ከም ዝኾነ ፈሊጣ ነበረት። ስለዚ ንቲንክ ኣብቲ ልዕሊ ናይ ሲረን ኣባል ከይሓሰቦ ኣብቲ ቃላይ ውሽጢ እናሃለየ ብመርበብ ንኸጽምዶ ትእዝዞ። ናይ ቢያንካ ጉጅለ ኣባል ድማ መጥቃዕቲ ቅድሚ ምፍናዩ ኣብቲ መርበብ ይጽመድ እሞ ምንም ነገር ከይገበረ ይተርፍ። በዚ ምኽንያት ናይ ዌንስደይ ጀልባ ብሰላም ኣብቲ ጫፍ ቃላይ ትበጽሕ። ናብቲ ጫፍ ቃላይ ምስ በጽሐት ነቶም ናይ ጉጅለ ኣባላታ ንሳ እቲ ባንዴራ ንምእላሽ ናብቲ ጫካ እንትኣቲ ንሶም ድማ ነታ ጀልባ ንክሕልዩ ትነግሮም። በዚ ገጽ ድማ ቲንግ ነቶም መናሓንሕታ ጉጅለ ትኹረቶም ንኸከፋፈል እንትገብሮም ኩሎም ኣብ ዘለይዎ የትርፎም። ብምቕጻል ዌንስደይ ቅልጥፍ ኢላ ናብቲ ባንዴራ ትበጽሕ። እንተኾነ ግን ኣብኡ በጺሓ እቲ በሪ ክትኸፍቶ ገና ምስ ነኽአቶ ሓደ ምሽጥራዊ ራእይ ይግለጸላ። ባዕላ ንዌንስደይ ትመስል ቆልዓ ብቕድሚኣ ትመጽእ። ካብኡ እቲ ትኽክለኛ ቁልፊ እኮ ንስኺ ኢኺ ትብላ። ዌንስደይ ከዓ ካብቲ ነፍሳት ሰዓተትሉ ትነቅሕ እሞ ብቕልጡፍ እቲ ባንዴራኣ ተሲኣ ናብ ጀልባኣ ተመርሕ። ኣብቲ ሽዑ ግዜ ኩሎም እቶም መናሓንሕታ ጉጅለ ጀልባኦም ሒዞም ንቕድሚት ኣዝዮም ርሒቖም ከይዶም ነበሩ። እንተኾነ ግን ኣብቲ ናይ ኣወዳት ጉጅለ ጀልባ ቀዲማ ንዃል ንኽፍጠር ጌራ ስለ ዝነበረት ጀልባኦም ብማይ መሊኣ ንቕድሚት ኣይከይድን ትብሎም። ኣብዚ ሕጂ እቲ ውድድር ኣብ መንጎ ቢያንካን ዌንስደይን እዩ ዝኸውን። ናይ ዌንስደይ ጀልባ እውን ብጎኑ ሓደገኛ ኩነታት ኣውፂኣ ነቶም መናሓንሕታ ጉጅለ ኣባላትን ናይ ቢያንካ ጀልባ ንምውዳም ድልውቲ ትኸውን። ንቕድሚት ቀሪቦም ከጥቅዕዎም እንትብሉ እቲ ሓደ ናይ ቢያንካ ጉጅለ ኣባል ካብቲ ማይ ይወፅእ እሞ ናይ ዌንስደይ ጀልባ እናጎተተ ናብ ካልእ ኣንፈት ክስሕባ ይጅምር። ሓደጋ ቅድሚ ምፍጣሩ ግን ቲንግ መጺኡ ነቲ ወዲ ቦክስ ሃሪሙ ነብሱ ስሒቱ ንክወድቕ ይገብሮ። በዚ ዝተለዓለ ናይ ዌንስደይ ጀልባ ናብ ናይ ቢያንካ ጀልባ ብቕልጡፍ ትኸይድ። ናይ ዌንስደይ ጀልባ ናብ ናይ ቢያንካ ጉጅለ ቀሪባ ብምንኳል ንኽትሰጥም ይገብራ እሞ ካብቲ ውድድር ወፃኢ ይገብረአን። ኣብ መጨረሻ ናይ ዌንስደይ ጉጅለ እቲ ውድድር ሰዓርቲ ኮይነን የጠናቐቓ። ካብዚ ንድሓር ናይቲ ቤት ትምህርቲ ማሕበረሰብ ኩሉ እቲ ዓወት ብሓባር ከኽብርዎ ይጅመሩ። ዌንስደይ ግን ከምዚ ዓይነት ሰብ ዝበዝሖ ምድላው ስለ ዘይትፈቲ ካብ ኩሉ ሰብ ርሒቓ ብምኻድ ኣብ ሓደ ትሕቲ ሓወልቲ ኮፍ ትብል። ካብኡ ከዓ ዓይና ናብቲ ናይ ሓወልቲ ኢድ ዘለዎ መጽሓፍ ትገብር። ኣብቲ መጽሓፍ ድማ ቅድሚ ሕጂ ዝረኸበቶ ኣብቲ ናይ ስእሊ ወረቐት ዝረኸበቶ ዓይነት ተመሳሳሊ ምልክት ትረክብ። ተገሪማ ስለ እቲ ነገር ብዝግባእ ቅድሚ ምሕሳባ ኢኒድ መጺኣ ናብቲ ምድላው መሊሳ ትወስዳ። ኣብቲ ምሸት ከዓ ዌንስደይ ተመሊሳ ናብቲ ኤድጋር ኣለን ፖይ ሓወልቲ ትኸይድ። ኤድጋር ኣለን ፖይ ምሽጥራዊ ብዝኾነ ሕንቅልሕንቅሊት እዩ ዝፍለጥ ሰብ ነበረ። ስለዚ ዌንስደይ ናብቲ ሓወልቲ ብዝግባእ ቀሪባ ኣብቲ ኢዱ ዘሎ መጽሓፍ ብጥንቃቐ ክትምርምሮ ትጅምር። ኣብቲ መጽሓፍ ድማ ከምቲ ዝተጸበየቶ ምሽጥራዊ ዝኾነ ናይ ሕንቅልሕንቅሊተይ ቃላት ነበርዎ። እታ ንቑሕ ኣእምሮ ዘለዋ ዌንስደይ ድማ ኣብቲ መጽሓፍ ዘለዉ ቃላት ብዝግባእ ብምምርማር እቲ ሕንቅልሕንቅሊተይ ብቐሊሉ ትፈትሖ። ብኣጻብዕታ እውን ክልተ ግዜ ድምፂ ክትፈጥር ከም ዘለዋ ትግንዘብ። ስለዚ ብኣጻብዕታ ክልተ ግዜ ድምፂ እንትፈጥር እቲ ሓወልቲ ብሓያል ድምፂ ንቕድሚት ግድም ኢሉ እቲ ምሽጥራዊ በሪ ይኸፍተላ። ዌንስደይ እውን ንውሽጢ ብምእታይ ብናይ ሩዋን ኣደይድ ዝተሰርሐ ዘይተማለ ስእሊ ዝሓዘ ሰማያዊ መጽሓፍ ትረኽቦ። እቲ መጽሓፍ ብኢዳ ሒዛ እናረኣየቶ እናሃለየት ሃንደበት ሓደ ሰብ ብድሕሪኣ መጺኡ ገጻ ብጸሊም ጨርቂ ይሽፍኖ እሞ ምርኢትና ቀስ ብቐስ እናደብዘዘ ይኸይድ። እዚ ማለት ድማ ናይዚ ክፋል መጠረሽታ ኣብዚ እዩ ማለት እዩ። ክቡራት ቤተሰብ ይቕሬታ ግበሩለይ። ኣነ ፊልሚ ልቢ አንጠልጢሉ ክተርፍ ከሎ የሕርቐኒ እዩ። ንስኹም እውን እቲ ፊልሚ ይቐጽል እንተኢልኹምኒ ክቕጽሎ ክግደድ እየ። ስለዚ ኣብ ኮመንት ሓሳብኩም ኣካፍሉ። ድሌትኩም ርእየ ደጊምና ክሳብ ንራኸብ ድማ ሰሰናይ ንዓኹም ይኹን።